ያገር ሽማግሌ ነይ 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 አስታራቂ ጠፍቶ ነይ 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 አስታራቂ ጠፍቶ ነይ ነይ ያነሳው ነይ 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 ቀረ ተንገላቶ ነይ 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 ቀረ ተንገላቶ ነይ ነይ እኔ ሳልደርስም ነይ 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 ጠበቃ ነይ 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 ጠበቃ ነይ ነይ እጄ ልስታ ነይ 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 ከሚትሽ ርቃ ነይ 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 ከሚትሽ ርቃ ነይ ነይ አንቺ ጀዋ ነይ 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 አንቺ ጀዋ ነይ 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 አንቺ ጀዋ ነይ ነይ መንገዱም ይታጠር ነይ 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 ወንዙም ይምላብሽ ነይ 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 ወንዙም ይምላብሽ